ካብ ሎማዓንቲ ጀሚሩ መእተዊና ብጣዕሚ ሕፅር ሕፅር ቢለ ክጅምሮ። ስለዚ እንኳዕ ኣብፀሐኩም እናበልኩ 8000 ንክንኣቲ 400 ሰባት ቀሪና ኢና እና ኩልኹም ሰብስክራይብ ገሩ። 400 ወይላ 500 ላይክ ለለ እዚ ቪድዮ እዚ ነእትዎ ንቐፅል። ስለዚ ቴንዲኖ ና ቱርኪ ካብ በዓል 8 ንጅምር ተለና በዓል 8 ኣብዚ ሰዓት 7 90 እናተሸጠ ይርከብ። በዓል 10 ድማ 1240 እናተሸጠ ይርከብ። በዓል 12 ድማ 1750 እናተሸጠ ይርከብ። በዓል 14 ድማ 2450 እናተሸጠ ይርከብ። በዓል 16 ድማ ናብ መወዳእታ 3200 እናተሸጠ ይርከብ። እዚ ማለት ካብ ሕድሕዱ ነናሓደ ባልዲ ትወስዱ ተኾንኩም ንኣብነት ኸዚ ብዙ ዋጋ ዝምርካብ ትኽእልዎም ኢኹም። ልዕሊኡ እዩ ለለ ናወሰኹም ትኸይዱም ን 10 ቅርሺ 20 ቅርሺ ቅናሽ ተግንዩ ትኽእሉ ኢኹም። ከምቲ ለመደ ለለ ውሽጢ ዓዲ ቴንዲኖ ትደልዩ ሰባት ሃሊኹም ብውሽጢ መስመር ኮንታክት ጎርኒ ውሽጢ ዓዲ ዘሎ ዋጋ ክነግረኩም እዩ ማለት እዩ። መብዛሕትኹም ቱርኪ ስለ ትደልዩ ለየ ናብ ቱርኪ ላቕርበልኩም። ስለዚ ካብ በዓል 8 ክሳብ 16 ለሎ እዚ ይመስል። ናብ ሲሚንቶ ንሓልፍ ተለና ድማ ሲሚንቶ ኣብዚ ሰዓት እናተሸጠሉ ዝርከብ ዋጋ 1040 ሎማዓንቲ ወፅሕኞ። ሲሚንቶ 1040 ሎማዓንቲ እናተሸጠሉ ዝወዓለ ዋጋ እዩ። እሱ እውን ካብ መኪና ቅናሽ ስለለዎ ካብ መኪና ገዝእልኩም ትደልዩ ከም ተለመደ ብውሽጢ መስመር ኮንታክት ጎርኒ። ስለዚ ሲሚንቶ ብ1040 ኣብ መቐለ ዙርያ ዘለኹም ምርካብ ትኽእሉ ኢኹም ማለት እዩ። ስለዚ ናብ ናይ ሓሸዋ እናተፀርና ሓልፍ ተለና ለለ ሓሸዋ ኣብዚ ሰዓት 55000 ንሲኖትራክ ሎማዓንቲ ንግሆ ዝወዓለ እዩ። ኣብ ንግሆ ሎማዓንቲ ዝወዓለሉ ዋጋ ብ55000 ንሓደ ሲኖትራክ እናተሸጠ ውዒሉ እኒኦ ማለት እዩ። እዚ ሓሸዋ እዩ። ቀይሕ ሓሸዋ ናይ ተንቤን ቆንጆ ሓሸዋ ዝበሃል እናተሸጠ ዝወዓለሉ ዋጋ እዩ። ፀፀር ለለ ክንደይ ይሽወጥ ኣሎ ኢልኩምኒ፣ ፀፀር ኣብዚ ሰዓት 33000 እናተሸጠ ይርከብ። ንመህደሚ ልኾን ፀሊም ፀፀር ፍሪ ዝበለ ማለት እዩ። 33000 እናተሸጠ ይርከብ። ብሎኬት ኸ ክንደይ እኒኦ ኢልኩም ለለ ብሎኬት ለለ 34 እኒኦ ኸዝለ 34 በዓል 15 ዝበሃል ብሎኬት ሞልዱ ማለት እዩ። በዓል 15 ዝተሰርሐ 34 ቅርሺ እናተሸጠ ይርከብ። በዓል 20 ድማ ለለ 36 ቅርሺ ኣብ ዕዳጋ ሎማዓንቲ እናተሸጠሉ ዝወዓለ ዋጋ እዩ ማለት እዩ። ስለዚ ከም ተለመደ ትገዝኡ ትሓስቡ ተሃለኹም ንገዛ ክተስርሑ ወይ ለለ ኮንትራክተር ዝችግረኩም ተሃሊኹም ሰራሕተኛ ትደልዩ ሰባት ተሃሊኹም ለላ ብዙሕ ብዙሕ ነገራት ገዛ ንምስራሕ ለድልዩ ነገራት ስለልው በዓል ሙያ ኣብዚ ሰዓት ለ ኣብ ዝተፈላለዩ ቦታታት ተበቲኖም ስራሕ ኣብ ምስኣን ለለዉ ሰባት እኒአው። እዚ ለለ ነግናን ኢና ትደልዩ ሰራሕተኛ ሰባት ተሃሊኹም ካብ ኮንትራክተር ጀሚሩ ካብ ዲዛይን ምውፃእ ናይ ገዛውቲ ለ ብዙሕ ብዙሕ ነገራት ዝሕግዙ ሰባት ምሳየ ስለለለዉ ንዓየ ኮንታክት ምግባር ትኽእሉ ኢኹም ማለት እዩ። ካብኡ ልነገርኩም እንታይ እዩ ኣብ ከተማ መቐለ ለለ ቦታ ምግዛእ ትደልዩ ሰባት ተሃሊኹም ኸዚ ፍሉይ ዝኾነ ቦታታት ዝሓዝኩሞ እኒአው። ካብ 70 ካሬ ጀሚርኩም 200 ካሬ፣ 140፣ ህድም፣ ሰረት ዝወፆ፣ ባዶ መሬት ለለ ዝተፈላለዩ እስካብ ውዱእ ፊኒሽ ዝኾኑ ኮርኒሶም ይኹን ሰራሚኮም ይኹን ፊኒሽ ዝኾኑ ገዛውቲ ለ ኣብ ኢደ እኒአው ክሽወጡ ዝተዘጋጀዩ ማለት እዩ። ምግዛእ እትደልዩ ከም ኣሕዋትኩም እዚ ዋጋ እዚ እናሰማዕኹም ለለ ባዶ መሬት ዋላ ገዚእኹም ክተስርሑ እትደልዩ ሰባት ተሃሊኹም ከም ተለመደ ብውሽጢ መስመር ስልከይ ኣብ ፕሮፋይል እኒኢኩም ወይ ለለ ኣብ ኮሜንት መጀመርያ ክቕምጠልኩም እየ። ገዛ ምግዛእ ብምሉኡ ነገራት ኣጠቓሊሉ ኣባየ ምርካብ ትኽእሉ ኢኹም። ኣብ ቀረባ ግዜ ለላ ናብ ዝተፈላለዩ ቦታታት ናዝርና ለላ ፕሮግራማት ንሰርሕ ኢና ንኾን ማለት እዩ። እዚ ኣይረሳዕኽዎ ወይ ለላ ይሓድግክዎ ማለት እዩ። እዚ እቅድና ክነተግብሮ ኢና ማለት እዩ። ብቻ ንስኹም ነዚ ቪድዮ እዚ ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ ማለት እዩ። ኣብ ናጋ ፕሮግራመይ እውን ናይ ቆርቆሮ፣ ሚስማር፣ ካልኦት ንገዛ ሽፋን ዝኾኑ ኣቑሑታት ሒዘልኩም ክመፅእ እያ። ድሕሪኡ ናይ ቀለም ዋጋታት ሒዘልኩም ክመፅእ ማለት እዩ። ስለዚ እስኹም ገዛ እናስራሕኩም ትርከቡ ለኹም ተኾንኩም ከማኻትኩም ለለ ኣብ ፌስቡክ፣ ቲክቶክ፣ ኣብ ዝተፈላለዩ ማሕበራዊ ሚድያታት ለለ ከስርሑ ጠጠው ኢሎም ዝፅበዩ ሰባት ስለለለዉ ንኦም ሼር ተገይርኩምሎም እዚ ዋጋታት እዚ እናሰምዑ ምስ ውሽጢ ዓዲ ለለዉ ቤተሰቦም ከይተጨቃጭቁ ለለዉ ዋግኡ ካብዚ እናሰምዑ ከወዳድሩ ይኽእሉ እዮም ማለት እዩ። ካብኡ ለለ ባዕሎም ለለ ኳልኩሌት ገይሮም ዋጋ ናብ ምውፃእ ዕድል ክረኽቡ ስለዝኽእሉ እስኹም እንታይ ኢኹም ትገብሩ? እዚ ቪድዮ እዚ ንኦም ሼር ግበሩሎም፣ ንኣዕርኽትኹም ንዘመድኹም ክኾኑ ይኽእሉ እዮም። ኩሉ ብሓደ ንክዓቢ ስለዝኾነ ድሌትና ማለት እዩ። ስለዚ ሼር ግበሩ እዚ ቪድዮ እዚ ናብ ኩሉ ማሕበራዊ ሚድያታት ለለ ግበሩሎም ማለት እዩ። እንታይ ክቐርበልኩም ትደልይዎ ነገር ተሃልዩ ለ ኣብ ኮሜንት ጸሓፉለይ ማለት እዩ። ናይኹም ሓሳብ ለወሲደ ቪድዮ ከዳሊ ድሌት ስለለለኒ ክቐርበልኩም ትደልይዎ ሓሳብ ኣብ ኮሜንት ጸሓፉለይ እሞ ብዙሕ ላይክ ለግነየ እሱ ተመራፂ ኮይኑ እዩ ኢላ ብዛዕባ እሱ ፕሮግራም ከዳሊ ምእንተይ ክሕግዘኒ ኩልኹም ኣብ ኮሜንት ለለኩም ሓሳብ ኩሉ ጸሓፉለይ ማለት እዩ። ዝተመረጸ ፕሮግራም ከዳልየልኩም እያ። ካብ ለለ ቀጻሊ ካብ ትግራይ ሙሉእ ለለዉ ከተማታት መሪጽና ናብ ሓደ ቦታ ኸይድና ምስ ናይ መቐለ ለሎ ዋጋታት ለላ ነወዳድር ኢና ማለት እዩ። ብቻ ንስኹም ግን ከም ተለመደ ከም ዘለኩም ላይክኹም፣ ሰብስክራይብኹም፣ ድጋፍኹም ኩልኹም ብውሽጢ መስመር ትናገሩኒ ሰባት ብጣዕሚ ለለኩም ፍቕሪ ኩሉ፣ ድጋፍ ኩሉ ትገልጹለይ ሰባት ኒኢኹም። ንዓኻትኩም ለለ ዓብዪ ዝኾነ ኣኽብሮት እኒአኒ፣ ሪስፔክት ብጣዕሚ ማለት እዩ። ስለዚ ብዙሓት ሰባት ናብዚ ንክበጽሕ ደረጃ ዝሓግዝኩምኒ ስለለኹም ብጣዕሚ ከመስግን እናበልኩ ኣብ ቀጻሊ ቪድዮ ተመሊሰ እስካዕ ዝመጸኩም ግና ሰላም ንዓኻትኩም ይኹን ደቂ ዓደይ። ቻው።